ስለምንታይ ግን? ተኸታታሊት ናይ ትግርኛ ዛንታ፣ ጸሓፊ ኣማኑኤል 2015፣ ኣቕራቢ ሃብቶም ሓጎስ 2023። ቀዳማይ ክፋል። መራ ነተን ውሑዳት ኣብ ቦርሳ ተጠሚረን ዝነበራ ጥራዙ ሒዙ፣ ሰዓት ከይኣኽሎ ናብ ትምህርቲ ዝጎየ ነይሩ። ጆን ዓርከይ፣ ደንጉየካ ዶ? በለ መራ ነቲ ኣብ ኣፍ ደገ ገዝኡ ኮይኑ ክጽበዮ ዝጸንሐ ጆን መተዓቢቱ። ጆን፣ ጸገም የለን፣ በለ በቲ ፍሕሹው ገጹ። ጆን ብባህሪኡ ስቕ በሃላይ እዩ። ሓፋር፣ ብዙሕ ዘይዛረብ እዩ። መራ ግን ብኣንጻሩ ውዑይ፣ ደፋር ኮይኑ ዳርጋ ኣብቲ ቤት ትምህርቲ ምሉእ ዘይፈልጦ የለን እንተበልካ ምግናን ኣይኮነን። ቤት ትምህርቲ ብጉያ ድሕሪ ምእታው ክሳብ እታ ናይ እተው ትብል ቃጭል ትህረም ኣብቲ ብድሕሪ ክላሶም እትርከብ ዓባይ ገረብ እዮም ከም ልምዲ ኮፍ ዝበሉ። መራ፣ መራ! በለ ጆኒ ኢዱ እንዳመልከተ። ኣታ እታ ቀጻሊ እየ ትጥምተኒ ዝበልኩኻ ጓል ድያ ደኣ? ረኣያ እሞ፣ በለ ጆን እቲ ርግታ ልቡ እንቃዕ ብምውሳኽ ዘረባኡ እንዳኾላለፈ። መራ ገሪምዎ። መን ኣታ? ኣታ የነይቲ፣ ነዛ ማእኸለይቲ? ካብዘን ሰለስተ ጥራይ ከይትብለኒ፣ በለ መራ ብታህዋኽ። እወ ንሳ፣ በለ ጆን ብሓጺር ቃል። እታ ኣራንሺ ተኸዲና ዘላ ናይ ላዕሊ? መራ ንምርግጋጽ ግዲ ኮይኑ ደጊሙ ሓተተ። እወ ንሳ፣ እታ ነዊሕ ጸጉራ። ክገርመካ መራ ዓርከይ፣ ቀጻሊ እያ ኣብቲ ቅድሚ ክላስና ኮፍ ትብል። እዋእ፣ ብምጥማት ልበይ እያ ተጥፍአለይ። ኣነ ግን ሽዋ ስለ ትኸብደኒ፣ ከምዛ ዘይረኣኽዋ ስቕ ኢለ ዝሓልፍ። እዋእ፣ ኣንታ ስቕ እስከ በል። ንሳ ደኣ እሞ እታ ዘዕለልኩኻ እኳ እያ። እታ ማራ ዒንዳ ሃብታም። መልክዓ ምዕበድ። ክሓታ እየ ንፍቕሪ ዝበልኩኻ እኳ እያ። በለ መራ ኣፉ እንዳጎማጸጸ ዘረባ ጆን ዕረ ጥዒምዎ ብምንጽርጻር። ጆን ናይ ኣጋጣሚታት ገሪምዎ ስክፍታ ተሰምዖ። ደሓር ከኣ ጆንስ ክዳንካ ዘይቀየርካስ እንታይ ክትጥምተልካ ምዃን ከኣ ኣደንጊጽካያ ኢኻ ትኸውን ብምባል ኣቃጫጭ ብዝዓብለሎ መራ ብዓውታ ሰሓቐ። እታ ኣብ ፊቶም ምስ ክልተ መሓዙታ ኮፍ ኢላ ዝነበረት ሳሮን ነቲ ጭራ ፈረስ ዝመስል ጸጉራ እናዋዛወዘት በቲ ፍሩይ የዒንታ ኣብ መንጎ ዕላል መሓዙታ ሰሰሪቓ ትጥምቶም ነይራ። ጆኒ እታ ቀዲሙ ካብ ዓርኩ ዝሰምዖ ክዳንካ ዘይቀየርካ ትብል ቃል ምውሓጥ በርቲዓቶ ደጋጊሙ ብውሽጢ ዘኾምስዓ ነይሩ። ጆን ኣብ ሓሳባት ጥሒሉ፣ እዞም ሃብታማትሲ እዋእ ከጽልኡኻ ጠባዮም ከም ገለ እዩ። መራ እንተኾነ ነዛ ክዳን ዝቕይሮ ሕልፍ ሕልፍ ኢሉ ኸኣ ኣቦኡ ብመኪና ናብ ትምህርቲ ስለ ዘብጽሖስ ሓፍሓፍ ይብል። ሳሮን ከማን ከምኡ እያ ትኸውን ብምባል ነቲ ኣብ ልቡ ብሰንኪ'ቲ ፍሩይ የዒንታን ሰሓቢ ትርኢታን ኣብ ሓሳብ ክትመላለስ ጀሚራ ዝነበረት ሳሮን ኣቐዲሙ ኣብ ፍቕሪ ከይኣቱ ፈሪሑ ከነኣእሳ ጀሚሩ። ጆን ግን ፈትዩ ኣይኮነን ንሳሮን ሃብታም ብምዃና ክጸልኣ ፈቲኑ። እታ ንተምሃሮ ግዜ ኣኺላ ትብል ዝተቓጨለት ደወል እንተዘይትድወል ካብቲ ኣትይዎ ዝነበረ ሓሳብ ኣይምስተበራበረን ነይሩ ጆኒ። ቃጭል ተደዊላ ናብ ክላስ ድሕሪ ምእታው መራ ብዝሰምዖ ናይ ጆን ዓርኩ ዕላል ብሓፈሻ ሳሮን ኣብቲ ቤት ትምህርቲ ዘለዋ ተፈታውነት ኣገናዚቡ ሻቕሎቱ ሰማይ ዓሪጉ ነይሩ። ኣታ እዛ ቆልዓስ ጠማቲኣ ብዙሕ እዩ። ከይተቐደምኩ ገለ ክገብር ኣለኒ። ጆን ዓባስ ከኣስ ካብ መዓስ እዩ ኣፍ ኣውጺኡ ብዛዕባ ኣዋልድ ዝዕልል? ምዃን ጆን ሓንቲ ኣይገብርን እዩ። ቀዳማይ ነገር ፈራሕ እዩ። ደሓር ከኣ እንታይ እሞ ኣለዎ? ኣይ ካብ መልሓስ፣ ኣይ ካብ ገንዘብ። ኤእ፣ ጓል ደሊኻ ደኣ ወይ ክሻ ሓሶት ወይ ክሻ ገንዘብ እዩ። መራ ትምህርቲ ከም ዘሎ ዝረስዖ ዝመስል ነይሩ። በዚ ናይ ቁጽሪ መምህሮም ትምህር መራ ኸኣ እቲ ኣብ ሓሳብ እንዳተመላለሰት ዘሸገሮ ፍቕሪ ሳሮን የሰላስል። ክሓታ ዶ? ዓርኪ ዶ ይህልዋ? ምዃን ከኣ ዓርኪ የብላን። ምስ መን ዶ ትቐርብ እያ? ማራ እያ እኮ ነቓጽ። ኣነ ኸኣ ነቓጽ ምዃና እየ ደስ ዝብለኒ። መራ ምስ ነብሱ ይዛረብ ነይሩ። ሓንሳብ ዝሕግዞ ሓሳባት ሓሲቡ ክምስ ይብል፣ ሓንሳብ ከኣ ከም ፈተና ዝበርትዖ ተምሃራይ ገጹ ይጨማደድ። መራ ሓሳባቱ ከውርድ ክሰቅል ድሕሪ ምጽናሕ ኣብ ሓደ መደምደምታ በጺሑ። በቃ ክሓታ ኣለኒ ኣብ ዝብል ውሳኔ ዛዚሙ። መራ ካብ ቀዳመይቲ ፐርየድ ክሳብ ሳልሰይቲ ፐርየድ ብዛዕባ ሳሮን ክሓስብ ወላ ሓንቲ ፍረ እውን ትኹን ካብቲ ዝተምሃሮ ከይተረድኦ እዩ እቲ ንዕረፍቲ ውጹ ትብል ደወል ዝተደወለት። ክልቲኦም የዕሩኽ ነቲ ቀዲሞም ዝገዝእዎ ፓስታ ብምብላዕ ናብታ ናይ ወትሩ ዘዕርፉላ ገረብ ኣምርሑ። ጆን ዓርከይ፣ እንታይ ድዩ መሲልካ? ሕጂ በይነይ ክኸውን ደልየ ኣለኹ። እዚ ኸኣ ብሕማቕ ኣይትረዳእዮ። ኣነ ንሳሮን ንፍቕሪ ክሓታ ወሲነ ኣለኹ። ሕራይ ከም ትብለኒ ርግጸኛ እየ። ንዓይ ንመራ መሃነት ናይ ትምህርትና ረኺባ እንታይ ከይከፍኣ። ደሓር ከኣ ዕድለኛ እያ ሳሮን። ክንደይ ድየን መራ ሓለፈ፣ መራ ከም ዝገበረ ክብላ ዝውዕላ ዘለዋ። ሕጂ ጆን ዓርከይ፣ ናብ ክላስ ክትከይድ ኢኻ። እዛ ቀጻሊ ትጥምተኒ ትብሎ ኣደንጊጽካያ ከይትኸውን እሞ፣ እንጀራይ ከይትዓጽወለይ፣ ምስዚ ድዩ ዝኸይድ ኢላ ርግቢተይ ሳሮን ከይተንፍረለይ። ደሓር ከኣ እኮ ማራ እያ ሃብታም። ጆን ዘረባ መራ ክጽመሞ ኣይከኣለን። በቃ የሳልጠልካ ብምባል ነቲ ኣብ ልቡ ጦብላሕታ ፈጢራትሉ ዝነበረት ሳሮን ብኻልእ ትህደን ኣላ እንዳሰምዐ፣ ፈትዩ ዘይኮነ ከይፈተወ ናብ ክላሱ ኣምርሐ። ሳሮን ከም ልምዲ ናብታ ቀጻሊ ኮፍ ትብለላ ቦታ ምስ ኣካላታ ተጣቢቑ ዝተጠዋጠረ ጸቢብ ጁንስ ስረ ምስ ሲብል ጫማ ለቢሳ ብዘገምታያ ተምርሕ ነይራ። ካብ መዓስ ደኣ መራ በይኑ ኮፍ ይብል ዝበለት ክትመስል ናብቲ ናይ ቀደም ቦታኣ ዘይኮነት ትኽ ኢላ ናብ መርሃዊ መጸት። መራ፣ እዋእ፣ ኣታ እንታይ እየ ዝርኢ ዘለኹ? እዋይ ኣምላኽ ጥዑም። ከምቲ ብኢዳን ብእግራን ዝመጸትኒ ኣነ ከይሓተትክዋ ክትሓተኒ ይግበራ። መራ ከይተረድኦ ኣዘውቲሩ ዘይፈልጥ ንፈጣሪኡ ጸሎት ኣብቲ ግዜ እቲ እያ ናተይ ኢሉ ተተሓሓዞ። ሳሮን ነቲ ብብሩር ተኸቢቡ ዝነበረ ኢዳ ብምዝርጋሕ፣ "ሰላም መርሃዊ፣ ከመይ ደሓን ዶ?" ብምባል ሰላምታ ተለዋወጡ። መራ ማእሙና ሕብዩ ሒዝዋ ኣፍቂራትኒ ፍሉጥ እዩ ብዝመስል ኣጠማምታ ኣንበሳ ከም ዝቐተለ ተነፋፊሑ እዩ ነይሩ። ሳሮን ናብቲ ዘምጽኣ ጉዳይ ንምእታው፣ "እንታይ ድዩ መሲልካ መራ ሓወይ? መዓስ እየ በይንኻ ዝረኽበካ ብምባል ይጭነቕ እየ ነይረ። ሕጂ ግን ዕድለይ ጸቢቑ ተራኺብና።" ካልኣይ ክፋል ይቕጽል።